ኣደ ኤሪትራ ናደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ፣ ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ሓንቲ ዘትኸድኪ ናይ ህዝበይ ክብሪ፣ ዳዕሮ ዋዕላና ንጽቡቕ ምኽሪ፣ ወሽመጥ ናጽነት ናብ ዘመን ገድሊ፣ ቦሎኛ ኣሎና ከም ናይ ትማሊ። ሰላም ክቡራት ተዓዘብቲ፣ ናይ ሎሚ መደብ ፍረ ጻዕሪ ብምኽንያት ፈስቲቫል ኤርትራ 2023 ኢና መደብ ሒዝና ቀሪብና ዘለና። እዚ ትዕዘብዎ ዘለኹም ኣዳራሽ ሚኒስትሪ ሕርሻ እዩ። ኣብዚ ፈስቲቫል ንህዝቢ ዝተፈላለየ ፍርያት ሒዙ እዩ ቀሪቡ ዘሎ። ኣብዚ ፍርያት እንታይ እዩ ቀሪቡ ዘሎ? እንታይ ዓይነት ምድላዋት እዩ ቀሪቡ ዘሎ? ኣብዚ ምሳይ ኣባል ሚኒስትሪ ሕርሻ ጨንፈር ህዝባዊ ርክባት ኣሎ። ሽመይ ዓንደ መስቀል በርሀ ይበሃል። ኣብ ሚኒስተር ሕርሻ ኣባል ጨንፈር ህዝባዊ ርክባት ኮይነ፣ ከም ተወሳኺ እውን ኣብዚ ነዚ ኤግዚቢሽን ብወገን ሚኒስትሪ ሕርሻ ቀሪቡ ዘሎ ከም መወሃሃዲ ኮይነ ኣለኹ ማለት እዩ። ኣብዚ ምርኢት እዚ 2023 ፈስቲቫል፣ ሃገራዊ ፈስቲቫል ማለት እዩ፣ ሚኒስትሪ ሕርሻ በተን ዘለዎ ሰለስተ ክፍልታትን ተሓጋገዝቲ ጨናፍርን ንምርኢት ኣቕሪቡ ኣሎ። እቲ ናይ መጀመርያ እዚ ክፍሊ ሃገራዊ ሕርሻዊ ምርምር ሓልሓለ፣ እሱ ናቱ ንጥፈታት ኣብዚ ኣቕሪቡ ኣሎ። ሕርሻዊ ኤክስቴንሽን እውን ከምኡ ካልኣይ ዝዓበየ ክፍሊ ናይ ሚኒስትሪ ሕርሻ ኮይኑ፣ እሱ እውን ኣብዚ ናቱ ንጥፈታት ዝገልጽ ምርኢታት ኣቕሪቡ ኣሎ። ሳልሳይ ክፍሊ ዘለና ኣብ ሚኒስትሪ ሕርሻ፣ እዚ ሕጋጋትን ቁጽጽርን ሚኒስትሪ ሕርሻ ኮይኑ፣ እሱ ኸዓ ሕጋዊ ብቕዓት ሕርሻዊ እቶት ዝምልከት ማለት እዩ ኣቕሪቡ ኣሎ። ብተወሳኺ ዘለና እዚ ናይ ሕርሻዊ ሚዝየም ኮይኑ፣ ከም መበገሲ ነዚ ዓመት እዚ ወከልቲ ዝኾኑ ሕርሻዊ ያታዊ መሳርሒ ምስ መነባብሮ ህዝብና ዝኸይድ ኣቕሪብና ኣለና። ከም ተወሳኺ ዘለና ኣብዚ እዘን ማሕበር ደቂ ኣንስትዮ ኣለዋና። ኣብዚ ማሕበር ንግዳዊ ሕርሻዊ ንጥፈታት ደቂ ኣንስትዮ ዘካይዳ ማለት እዩ፣ ኤርትራ ኮይነን፣ እሰን እውን ናተን ንጥፈታት ውፅኢት ሕርሻ ዝኾነ ኣቕሪበን ኣለዋ። ናይ መወዳእታ ዘላትና ኣብ ደገ ብመልክዕ ሞዴል ቀሪበን ዘለዋ ድማ እዘን ሕርሻዊ ምህዞታት ዝበሃል ኣለና። እዚአን ከዓ ሰለስተ ሞዴላት ኣቕሪበን ዘለዋ ነዚ ዓመት እዚ ንምርኢት ቀሪብልና ኣሎ ማለት እዩ። ሽመይ ጽንዓት ብርሃነ በሃል። ካብ ሃገራዊ ትካል ሕርሻዊ ምርምር ኣብ ፉድ ቴክኖሎጂ ከም ሓላፊት ኣሃዱ ኮይነ ይሰርሕ ኣለኹ ማለት እዩ። ኣብዚ ናይ ለብዘበን ኣብ 2023 ዝቐርብ ዘሎ ናይ ፌስቲቫል ዘቕረብናዮ ብሃገራዊ ትካል ሕርሻዊ ምርምር ኣብ ተወርሳዊ ጸጋታትና፣ ኣብ ናይ ኣኒማል ሳይንስ ወይ ከላይ ናይ እንስሳታት ኣክቲቪቲ፣ ከምኡ እውን ኣብ ናይ ፉድ ቴክኖሎጂ ሒዝና ቀሪብና ኣለና ማለት እዩ። ሓዳሽ ሕጂ ነተኣታትዋ ዘለና ማለት እዩ፣ ብዛዕባ ካሳቫ ሩት ቬጂቴብል ወይ ከላይ ናይ ሱር ኣሕምልቲ ኢልና እንጽውዖም፣ ኣብ ዓለም ከም ቀዋሚ መግቢ ኮይኑ ኣብ ሳውዝ ኣሜሪካ መበቆሉ ኮይኑ፣ ኣብ ኣፍሪቃ ከዓ ኣብ ናይጀርያ ከም ብብዝሒ ይብላዕ ማለት እዩ። እዚ ካዛቫ ክልተ ዓይነታት ካዛቫ እዩ ዘለና። ሓደ መሪርን ሓደ ከዓ ጥዑምን ማለት እዩ። እቲ ቤተር ወይ ከዓ ስዊት ማለት እዩ። እዚ ሕጂ ኣብ ኤርትራ ንፍትኖ ዘለና እቲ ምቁር ዓይነት ካዛቫ እዩ ማለት እዩ። ካዛቫ ኩሉ ግዜ ብካርቦሃይድሬት ወይ ከዓ ብካሎሪ ኣዝዩ ሃፍታም እዩ ማለት እዩ። ካብቶም ኒውትሪሽን ደንስ ፉድስ ወይ ከዓ ጽዑቕ ናይ መኣዛዊ ትሕዝቶ ኣለዎም ኢልና እንዛረበሎም ሓደ መግቢ ዓለም እዩ ማለት እዩ። ሕጂ ኣብ ሻምብቆ፣ ኣብ ቁርደት፣ ኣብ ሓልሓለ ከዓ ኣብ ፈተነ ሰዲድናዮም ኣለና። ኣብ ኣቁርደት ዝበለጸ ውፅኢት ረኺብና። ሕጂ እውን ንክነባዝሖ ንፍትን ኣለና ማለት እዩ። ካዛቫ እንድሕር እቲ ኣመጋግብኡ ርኢና ኮይና፣ ኩሉ ግዜ ቀሪፍና፣ እተን ክልተ ጫፍ ኣልጊስና ቀሪፍና ክነብስሎ ኢና ንግደድ። ምስ ኣብሰልናዮ ካብ 1 ሰዓት ክሳዕ 2 ሰዓት ነብስሎ ማለት እዩ። ካብኡ ተበጊስና ግን ዝኾነ ዓይነት ምግቢ፣ ዝኾነ ዓይነት ረሲፒ ወይ ከዓ ዓይነታት ናይ ኣሰራርሓ ክንጥቀም ንኽእል ኢና። ሽመይ ሓሬና ክብሮም ይበሃል። ካብ ሚኒስትሪ ሕርሻ ክፍሊ ሕርሻዊ ኤክስቴንሽን ኮይነ ኣብ ጨንፈር ልምዓት በቕልን እንስሳን ከም ክኢላ ናይ ኣሕምልትን ፍረታትን ኮይነ እየ ተመዲበ ዝሰርሕ ዘለኹ። ኣብዚ ፌስቲቫል ኤክስፖ ናይ 2023 ኣዳሊናዮ ዘለና መደብ ከኣኒ ብቀጠልያ ባናና ከመይ ጌርካ መስርሕካ ክትጥቀመሉ ትኽእል። ንኣብነት ቀጠልያ ባናና ናብ መልክዕ ጸብሒ ማለት እዩ። ጸብሒ ሕጂ ናብ ቀይሕ ጸብሒ ምስ ስልሲ ሓዊስና ናብ ኣልጫ ከም ሰላጣ ክንጥቀመሉ ከም ንኽእልን፣ ከምኡውን እቲ ኣዝዩ ዝበሰለ ባናና ዘለና ከዓ ናብ መልክዕ ኣብ ቅጫ ሓዊስና ክንሰርሖ ከም ንኽእልን፣ ናብ ኬክን ናብ ብሽኮትን ሰሪሕና እውን ኣዳሊና ኣለና። ካልእ እውን እቲ ቀጠልያ ባናና ብግቡእ ተመቲሩ ኣብ ፀሓይ ብግቡእ ነቒፁ እውን ከም መልክዕ ሓሩጭ ክሳብ 6 ወርሒ ግዜ ክንጥቀመሉ ከም ንኽእል ኢና ኣብዚ ፌስቲቫል ነላልዮ ዘለና ንህዝብና ማለት እዩ። ከምኡውን ተወሳኺ እዛ ናይ ሜልሜላታ ናይ ኣራንሺ ምስ ቅራፉ እውን ኣላትና። ናይ ሜልሜላታ ናይ ኣራንሺ ምስ ቅራፉ ክንብሎ ከለካ ሕጂ ሰብ ቁሩብ ስንብድ ይብለካ እዩ። እቲ ዝበዝሕ ትሕዝቶ ናይ ኣራንሺ ግን ኣብ ቅራፉ ስለ ዘሎ፣ ነዚ ኣብ ቅራፉ ዘሎ ትሕዝቶ ከመይ ጌርና ክንጥቀመሉ ንኽእል፣ ልክዕ ምስኣ ብሓባር ጥሒንና ማለት እዩ። ናብ ሜልሜላታ ኣዳሊና ኸዓ ኣቕሪብና ምስ ህዝቢ ነላልዮ ኣለና። ነላልዮ ጥራይ ደይኮና ዘለና ኸዓ በቲ ኣዳሊናዮ ዘለና ምህርቲ ንሕና ነንእሽተይ መጥዓሚ እንታይ ከም ዝጥዕምን ከመይ ገይሩ ክጥቀመሉ ከም ዘለዎን እውን ንገልጸሉ ኣለና ማለት እዩ። ሓራይ፣ ሽመይ ትርሓስ የማነ እበሃል። ኣባል ሚኒስትሪ ሕርሻ ኮይነ ኤክስቴንሽን ናብ ራዕቤት ኮይነ ይሰርሕ ማለት እዩ። ሕጂ ኣቕሪብናዮ ዘለና ሎሚ ኣብዚ ናይ ኤክስፖ እቲ ዝተፈላለየ ዓይነት ኣብ ኣመጋግባና ዓብዪ ለውጢ ከምፃልና ዝኽእል ናይ ምቁር ድንሽ ሒዝና ቀሪብና ኣለና። ሕጂ እዚኣ ምቁር ድንሽ ኣብ ዝተፈላለየ ዓመታት ዝተፈላለየ ትምህርትታት ተዋሂቡ ነይሩ እዩ። ሎሚ ከዓኒ ምቁር ድንሽ ብቐሊሉ ክዝራእ ዝኽእል፣ ብቐሊሉ ክፈሪ ዝኽእል፣ እሞ ከዓ ልዑል ትሕዝቶ ዘለዎ እዩ። ስለዚ ሎሚ እዚኣ ምቁር ድንሽ በሲላ ኣብዚኣ ኣብሲልናያ ኣለና ማለት እዩ። ህዝብና ኣብሲሉ ብቐሊሉ ክምገቦ ከም ዝኽእል፣ ነዚ እውን ኣብሲሉ እውን ብቐሊሉ ኣብ ቅጫ ድዩ፣ ኣብ ሕምባሻ ድዩ፣ ኣብ ዝተፈላለየ ምግብታት ክገብሮ ከም ዝኽእልን ናይ ጽሟቕ ከኣ ኣላትና ማለት እዩ። ክልተ ዓይነት ምቁር ድንሽ ሒዝና ኣለና። እታ ሓንቲ እታ ኣራንሾን እያ፣ እታ ሓንቲ ከዓ ጻዕዳ እያ ማለት እዩ። እዚኣ በሲላ ምስ ተጣሕነት እቲኣ ጽሟቓ ትኸውን። በጀካ እዚ እውን ሕምባሻ ክንገብሮ ንኽእል፣ ቅጫ ክንገብሮ ንኽእል፣ እንጀራ ክንገብሮ ንኽእል፣ ቢስኩት ክንገብሮ ንኽእል፣ ኬክ ክንገብሮ ንኽእል። ሕጂ ዕላማና ቀንዲ እንታይ እዩ? ምቁር ድንሽ ልዑል ትሕዝቶ ናይ ቪታሚን ኤ ስለ ዘለዎ፣ ኣብ ኣመጋግባና ከዓ እቲ ዝለዓለ ትሕዝቶ ዘለዎ ኣብ ሃገርና ድንሽ እዩ። ምቁር ድንሽ ግን ዕጽፊ ትሕዝቶ ኣለዎ። ነዚ ከዓ ክንጥቀመሉን ኣብዚ ጎስጓስ ንገብር ኣለና ማለት እዩ። ሕጂ እዛ ጋብላ ቆፎ ከዓ ካብ ኣከባቢና ዘሎ ጥረ ነገር ገይራ እያ ትስራሕ ማለት እዩ። ካብ ዒባ ዕጨይቲ፣ ናይ ሻምቢቆ፣ ካብ ዝተፈላለዩ ኣብ ከባቢና ዝርከብ ጥረ ነገራት ጌርና ክንሰርሓ ስለ ንኽእል፣ ዝኾነ ሓረስታይ ተጠቃሚ ክኸውን ይኽእል እዩ ማለት እዩ። ብዛዕባ ዓቐና ክንዛረብ ተኾይና፣ ንውሓታ 80 ሰንቲሜትር፣ ጎና 44 ሰንቲሜትር፣ ቁመታ 25 ሰንቲሜትር ማለት እዩ። እቲ ናይ ታሕተዋይ ጎና እውን 26 ሰንቲሜትር ማለት እዩ። ኣብቲ ንህቢ እቲያ ናይ ጣውላ እቲያ 48 ሰንቲሜትር፣ እቲያ ላዕለይቲ እዚኣ ጣውላ እዚኣ ከዓ 48 ሰንቲሜትር ክትኸውን ኣለዋ ማለት እዩ። እዚኣ ንሪኣ ዘለና ሕጂ እቲያ ተረባብ ጣውላ ማለት እዩ፣ ናይ ጋብላ ቆፎ። እዚኣ ሕጂ መዓር ሒዛ ኢና ንሪኣ ዘለና። ሕጂ ንህብና ሕጂ ክንፍትሽ ኮለና ንህብና እንተ ደኣ ከምዚኣ ጌርና ኣውፂና፣ እዚኣ ኣውፂና ኣለና ማለት እዩ። መዓር ተኾይና ንጥቀመላ፣ ሓሰኻ እንተኾይና ከዓ ኣብኣ ንመልሳ ማለት እዩ። ሕጂ ብልጫ ናይ ጋብላ ቆፎ እዚ ማለት እዩ። ሓደ ካብቲ ኣብ ከባቢና ዘሎ ጥረ ነገር ጌርና ስለ ንሰርሓ ማለት እዩ። ካልእ ከዓ ንህብና ከዓ ከነመሓድር ስለ ንኽእል፣ ፅሩይ መዓር ከዓ ክንረክብ ንኽእል ማለት እዩ። ሽመይ ሰላም ኣብርሃም ይበሃል። ኣብ ክፍሊ ኣገልግሎትን ሕጋጋትን ቁፅፅርን እየ። እዚ ኣቕሪብናዮ ዘለና ቀንዲ ዕላማ ናይ ስራሕና ናይ ክፍሊ ኣገልግሎትን ሕጋጋትን ዝኾነ ብሕርሻዊ ነገራት ዝተፈጥረ ኣብ ኣከባቢ ይኹን ኣብ ብቑልን እንስሳን ንዝመፅእ ነገራት ከምዚ ዝኾነ ጉድኣት ንኸይመፅእ በቲ ዘለና ናትና ኣዋጃትን መምርሒ ሕጋጋትን ጌርና ነቲ ቁፅፅራት ነካይድ። እዚ ድማ ንምርግጋፅ ናይ ድሕነት ሰብን እንስሳን፣ ንምርግጋፅ ጥዕና ብቑልን ውሕስነት ኣከባብን ማለት እዩ። ሕጂ እቲ ቀንዲ ኣብዚ ቀሪብናዮ ዘለና እቲ ናትና ዶኩመንት ኣለና፣ እቲ ሕጋጋት ነውፅኦ፣ ኣዋጃት ነውፅኦ፣ ንኩለን ዘለዋ ኣብ ዘመስርሓ ትካላትን ንሚኒስትርን ዝኸውን ኢና ነቕርቦ። ሕጂ እቲ ዝበዝሐ ሕጂ ኣቕሪብናዮ ዘለና እቲ ኩሉ ቁፅፅር ነካይደሉ እዩ። ሕጂ ማ እታ ቀንዲ ንድሕነት ኢልና ኣብዚ ሕጂ እዋን ዘጋጥም ዘሎ ብፍላይ ከዓ ኣብ ናይ ድሕነት ሰብ ኣብ ፀረ ባልዕ ዘጋጥም ዘሎ ነገራት እዩ። እሱ ከዓ ብሰንኪ ዝኾነ ፀረ ባልዕ ሲ ክንጥቀም ከለና እቲ ሙሉእ ኣከዳድና ወይ ከዓ ሙሉእ ኣሸፋፍና እቲ ግቡእ ኣጠቓቕማ ዘይምጥቃም እዩ። ኩሉ ግዜ ክንጥቀም ከለና ክንገብሮ ዘለና እቲ ሙሉእ ኣካላትና ክንሽፍኖ ኣለና። ኢድና ኹን እግርና ብሙሉእ ከምዛ ኣብዚ ምርኢት ንሪኣ ዘለና ኩሉ ጌርና ክነቕርብ ኣለና። ተወሳኺ ከዓኒ ኣብ ዝኾነ ነገራት ዋላ ኣብ ድሕነትና ኣብ ርግኦ ኹን ኣብ ንሪኦ ዝኾነ ሕላገት ዘይብሉ ነገራት ክንጥቀም ከም ዘይብልና ክንሕብር ንፈቱ ማለት እዩ። ክቡራት ተዓዘብቲ፣ ሕጂ ድማ ኣብ ክፍሊ መፍረ ክታበት እንስሳ ኢና ዘለና። ኤርትራ ከም ዝፍለጥ ኣብ 2022 መወዳእታ ናይ ጠለ በጊዕን ናይ ደርሆን ክታበት ከተፍሪ ዝኸኣለት ሃገር ኮይና ኣላ። እዚ ከዓ ኣፍልጦ ተዋሂብዋ ኣሎ። ከም ዝትዕዘብዎ ዘለኹም እዚ ብቅድሜና ዘሎ ሰርቲፊኬት ኣፍልጦ ናይቲ ዝተረኽበ ርኽበት እዩ። ሕጂ ድማ ኣብዚ መብርሂ ክቡና ክኢላታት ናይዚ ክፍሊ መንእሰይ ሓሬና ኣሎ ቅድሜና። ሕራይ መንእሰይ ሓሬና፣ እስከ ብዛዕባ ክፍልኹም ኣላልየና። ከምዚ ክገልጾ ዝጸናሕካ ሽመይ ሓሬና ገዛ እበሃል፣ ኣባል ሃገራዊ ላቦራቶሪ መፍረ ክታበት እንስሳ እየ። ኣብዚ ግዜ እዚ ላቦራቶሪና ብክልተ ዓይነት ሕማማት ከምዚ ብዚ ሰርቲፊኬት ንሪኦ ዘለና ብሕማም ደርሁ ኒውካስትል፣ ብሕማም ጠለ በጊዕ ድማ ፒፒኣር ወይ ድማ ጉልሓይ መሰል ሕማም ዕዉት ዝኾነ ክታበት ኣፍርያ ኣላ። ነዚ ደረጃ እዚ ንምብጻሕ ሚኒስትርና ካብቲ ብዝለዓለ ጸቒጡ ዝሰርሓሉ ምምሕያል ዓቕሚ ሰብ እዩ ወይ ምዕባል ዓቕሚ ሰብ እዩ። ፍረናቱ ድማ እዚ ንሪኦ ዘለና ክታበት እዩ ማለት እዩ። ብሓፈሻ እዚ ክታበት ብፍላይ እዚ ናይ ደርሁ ኣብ እንቃቑሖ ኢና ነዳልዎ ማለት እዩ። ኣብዚ ቅድሚኻ እዚ ኤግዚቢሽን ትሪኦ ዘለኻ ኣብ እንቃቑሖ ኢና እቲ ሕማም ናይ ደርሁ ነዳልዎ ማለት እዩ። ኣብ ጠለ በጊዕ እንድሕር መጺና ድማ ኣብዚ ቅድሚኻ ትሪኦ ዘለኻ ሜድያ ኣብዚ ኢና ነዳልዎ። እዚ ህያው ዝኾነ ዋህዮታት ሒዙ ኣሎ። ኣብዚ ባዚሕና ድማ እቲ ክታበት ነዳልዎ ማለት እዩ። ስመይ ቅሳነት ጸጋ ይበሃል። ኣሃዱ ቁፅፅር ብቕዓት ክታበት ኮይነ እየ ዝሰርሕ። ከምዚ ክበሃል ዝጸንሐ ኣብዚ ግዜ እዚ ላቦራቶሪና ክልተ ዝተፈላለዩ ክታበታት ኣፍርዩ ኣሎ። ስለዚ ንዑ ዘድሊ ናይ ብቕዓት ምርምር ድማ ኣብ ውሽጥና ነካይደሉ ማለት እዩ። እዚ ኣሃዱ እዚ ስርሑ ኣብ ሰለስተ ከፊሉ እዩ ዘካይዱ። መጀመርታ ነቲ ክታበት እቲ ንምስራሕ ዘድልዩ ብምልኦም ጥረ ነገራት ናቶም ብቕዓት የረጋግጽ። ቀጺሉ እቲ ክታበት ኣብ ምስራሕ እንከሎ ድማ ዝተፈላለዩ ቅምሶታት ካብ መፍረ ክታበት እንዳወሰድና ድማ ዘድሊ ናይ ብቕዓት መርመራ ንገብረሉ ማለት እዩ። ከም ሳልሳይ ደረጃ ድማኒ ኣብ መወዳእታ ከም ሳልሳይ ደረጃ ድማ ነታ እታ ፋይናል ወይ ድማ እታ ናይ መወዳእታ ወፂኣ ምስ በልናያ እታ ክታበት ከዓ ዘድሊ ናይ ብቕዓት ምርምር ንገብረላ ማለት እዩ። ገለ ካብቲ ምርምራት ንገብሮ ቀዳማይ እታ ክታበት እቲኣ ፅሬታ ማለት ብድኾነ ናይ ደጋውያን ተህዋስያን ባክተርያ ይኹን ዕሲ ድኾነ ብከላ ከይህልዋ ፅሬታ ቸክ ንገብራ ማለት እዩ፣ ምርመራ ንገብረላ። ቀፂልና ድማ ናታ ድሕነት ወይ ድማ ውሕስነት ኣብቶም ተጠቀምቲ እንስሳታት ምስ ተኸትቡ ዝኾነ ኣሉታዊ ሳዕቤን የስዕበሎም ዶ ኣየስዕበሎምን ድማ መርመራ ንገብር ማለት እዩ። እዚ ኣብተን ተጠቀምቲ እንስሳታት ክውዕል ይኽእል እዩ። ከምኡ ድማ ኣብ ናይ ፈተነ እንስሳታት ንብለን ከም በዓል ጊሐ፣ ኣናፁ እውን ክፍተን ይከኣል እዩ ማለት እዩ። ሳልሳይ ንገብሮ ፈተነ ድማ ናይቲ ክታበት ናይ ኣድማዕነት ሓይሉ ማለት ናይ ምክልኻል፣ ነቲ ሕማም ናይ ምክልኻል፣ ፀረ ነፍሳት ናይ ምጥራይ ዓቕሙ ድማ መርመራ ነካይደሉ። ራብዓይ ድማ መንነቱ፣ ከም ዝፍለጥ ክታበት ካብ ዝተዳኸመ ቫይረስ እዩ ዝስራሕ። ስለዚ ነቲ ደሊናዮ ዘለና ዓይነት ቫይረስ ጥራሕ ሒዙ ዶ ኣሎ የለን ከኣ መንነቱ ፈተነ ነካይደሉ ማለት እዩ። ኣብ መወዳእታ ድማ ትሕዝታዊ ርግእነቱ ድማ ፈተነ ንገብረሉ፣ ማለት ኣብ ተጠቃምነት ክውዕል እንከሎ ብዝተፈላለዩ ናይ ኣከባብያዊ ጽልዋታት ሙቐት ይኹን ጠሊ እቲ ናቱ ትሕዝቶ ይጎድል ዶ ኣይጎድልን ከኣ ኣብ ውሽጥና መርመራ ነካይደሉ። ነዞም ኩሎም ዝበልናዮም መርመራታት እንተ ደኣ ብቑዕ ኮይኑ ሓሊፍዎ ብቑዕ ንብሎ። ናትና እውን እዘን ፈርየን ዘለዋ ብቑዓት ኮይነን ተረኺበን ንዝበለጸ ናይ ብቕዓት መርመራ ድማ ናብ ወጻኢ ሃገር ብሕብረት ኣፍሪቃ ኣብ ዝተማእከለ ላቦራቶሪ መርመራ ተኻይድሉ፣ ቅምሶ ተሰዲዱ መርመራ ተኻይድሉ ብቑዕ ኮይኑ ተረኺቡ ምስክርነት ሰርቲፊኬት ድማ እዚ ኣፍልጦ ተዋሂብና ማለት እዩ። ስመይ ዘርእሰናይ ግርማ ይበሃል። ካብ ሚኒስትሪ ሕርሻ፣ ክፍሊ ሕርሻዊ ኤክስቴንሽን፣ ጨንፈር ባህርያዊ ሃብትን ልምዓት መስኖ ማለት እዩ። ሒዝናዮ መፂና ዘለና ትሕዝቶ ከዓ ጸዓት ኣልቦ መመንጨዊ ማይ ማለት እዩ። እዚኣ ከዓ ብንኣሽቱ ሓረስቶት ክትግበር ትኽእል። እተን ኩለን ኣብኣ ዘለዋ ኣቑሑታት ከዓ ኣብ ሃገርና ዝርከባ ኮይነን ዋጋ እውን ብውሕድ ብንኣሽቱ ሓረስቶት ክኽእልዎ ዝኽእሉ ነገራት ቆይማ ኣሎ ማለት እዩ። መጀመርታ ከም ትሪኦ ዘለኻ ፊስቶላ ናይ 200 ሊትሮ ማይ ትሕዝ ማለት እዩ። ነዚኣ 100 ሚእታዊት ማይ ንመልኣ መጀመርታ ማለት እዩ። ምስ መልኣነ ማሲ ጠቕላላ ንፋስ ኣብኣ ከምዘየለ ቫኪዩም ከም ዝተፈጥረ በቲ ማይ ከነረጋግጽ ኣለና መጀመርታ ማለት እዩ። እቲ መስሓቢ እውን ካብቲ ሽያኽ ወይ ካብቲ ዲጋ ወይ ካብቲ ዒላ ጠቕላላ ካብኡ ንፋስ ከም ዝወፀ ከነረጋግጽ ንክእል ኣለና። ሽዑ ንዑ ምስ ኣረጋገጽና ነዘን ክልተ ምእተዊ ማይን ነታ መውፅኢ ኣየርን ንዓፅዋን። ነዚና ኣረጋጊጽና ነዛ መውፅኢ ማይ ንኸፍት። ኣጋጣሚ ከምዛ ትረኣያ ዘለኻ ስእሊ እውን ካብ መሬት ኣስታት 1 ሜትሮ፣ 1.2 ሜትሮ ልዒላ ኣላ። እዚ እውን ዳሕራይ ክድግፈና እዩ ማለት እዩ፣ ነቲ ምፍሳስ ናይቲ ማይ ማለት እዩ። ነዚኣ ምስ ዓፀና ነተን 20 ሚእታዊት ማይ ነፍስሰን። ኖርማል ሕጂ ሰን ምስ ከፈትናያ እዚኣ ተዓፅያ ከም ዘላ ሕሰባ እሞ ምስ ከፈትናያ እዚኣ እተን 20 ባዕለን ክኸዳ እየን በዛ ግራቪቲ ፍሎ ማለት እዩ። ሽዑ እተን 20 ምስ ከዳ ሕጂ ለቨልስ ናይዚአን ድሕሪ ርኢና እቲ ዘለዎ ቁመት ኣብዛ ፒስቶ ማለት እዩ ኣብ ማዕረ እየን ዘለዋ። እተን 20 ምስ ወፃ ናይ ፀቕጢ ፍልልይ ፕሬሸር ዲፈረንስ ይፍጠር እሞ ኣብኣ ከላ ትቕፅል ማለት እዩ እታ ስራሕ። እዚኣ ትረኣይ ዘለኻ ጌት ቫልቭ ከዓ ክንከፍታን ክንዓፅዋን ትሕግዘና ማለት እዩ። እዚኣ ዋላ ተኸፊታ እውን ክትፀንሕ ትኽእል፣ ፀገም የብላን። እዚኣ ሕጂ ብሓደ ፊስቶ ጥራሕ ዘይኮነ ዋላ 10 ፊስቶ ኣብ ሲሪየስ እንዳቆረና ማለት እንዳላገብና ፓራለል ኣብ ሲሪየስ ኣሲርና ብዙሕ ናይቲ ዘድልየና ማይ ምስ ቁመት ናይቲ ግራትና ካብቲ ምንጪ ማይ ከነወስኽን ከነጉድልን ንኽእል ማለት እዩ። ኦኬ፣ መጀመርታ ሽመይ ሄራን ዮሴፍ እበሃል። ካብ ክፍሊ ምህዞን ሰንዓን ወይ ድማ ኣግሪካልቸራል ኢኖቬሽን ዩኒት ትበሃል ጨንፈር ኢና። ኣብዚ ሎሚ ኣዳሊናዮ ዘለና ናይ ኤግዚቢሽን ናይ ኤክስፖ ንሰለስተ ዓበይቲ ፕሮጀክትታት ሒዝና ቀሪብና ኣለና። እቲ ቀዳማይ እቲ ናይ ኡርባን ኣግሪካልቸር ወይ ድማ ሕርሻ ከተማ ንብሎ። እቲ ካልኣይ እዚ ናይ ሃይድሮፖኒክስ ወይ ድማ ሓመድ ኣልቦ ሕርሻ። እቲ ሳልሳይ ድማ ጸዓት ኣልቦ ብማይ ትሰርሕ ፍሪ ኤነርጂ ፓምፕ ማለት እዩ። ሰለስቲአን ሒዝና ቀሪብና ኣለና። ብሓፈሻ ሕጂ እዚ ኣብ ከተማ ከመይ ገይሩ እቲ ሰብ ሕርሻ የካይድ ማለት እዩ። ምስ ብዝሒ ሰብ ኩሉ ሰብ ኣብ ከተማ ስፔሻሊ እቲ ህንጻታት እዩ ዝበዝሕ። እቲ ህንጻታት ስለ ዝበዝሕ ከዓ እቲ ናይ ሕርሻ መሬት ኣዝዩ ስለ ዝጸብብ ከመይ ጌርና ኣብ ከተማ ብናትና ክንዘርእ ንኽእል ማለት እዩ። ሕጂ ዝተፈላለየ ሓደ ኣብ ጽርግያታት ዝተፈላለዩ ኣግራብ ክትዘርእ ትኽእል። ሓደ ነቲ ዓይንኻ ስሕበት ኣለዎም፣ ግርማ ናይቲ ከተማ እዩ። ካልኣይ እቲ ድምፂ ሳውንድትራክ ዝገብር ድርብሸካ ከዓኒ ኣብዞርቭ ናይ ምስሓብ ክእለት ስለ ዘለዎም ካብቲ ነውፂ እውን ትገላገል። ሕጂ ምስቲ ምዕባለ ኸ ከምዚ ክንገልፆ ፀናሕና ማቴኔላ፣ ሲሚንቶ መሻሻታ እዩ ዝበዝሐ ገዛና። ስለዚ እዚ እዩ ኢልና ክንገድፎ ስለ ዘይብልና ዝተፈላለዩ ኣገባባት ጌርና ክንዘርእ ንኽእል ማለት እዩ። ንኣብነት ኖርማል ገዛ ክኸውን ይኽእል እዩ። ሕጂ ኣብዚ መሬት ደይብልና ኢልና ካብ ንገድፎ ዝተፈላለዩ እግሪ ጎማታት፣ ገዛና ማቴኔላ ማሻሽታ እንድሕር ደኣ ኮይኑ ዝተፈላለዩ እግሪ ጎማታት ከምዚ ናይ ማይ ቱቦታት እንዳገበርና ክንዘርእ ከም ንኽእል እዩ ደርእየና ማለት እዩ። እንድሕር ደኣ ፕላሶ ኮይኑ ገዛና ኸ ዝተፈላለዩ ኣብቲ ናይ ላዕሊ ኣብቲ ሩፍ ፓርት ብተፈላለየ ኣገባባት ከም በዓል ቆስጣ፣ ኣድሪ፣ ሰላጣ ጌርና ክንዘርእ ንኽእል ማለት እዩ። እቲ እግሪ ጎማ ንብሎ ዘለና ዝተፈላለዩ ከምኡ ዲዛይናት እንዳውፀና ንዘርእ። ኣብዚ ናይ PVC ፓይፕ ካን ብዝያዳ ኣብቲ ደገ ኣሎ ብስፍሕ ዝበለ ፕራክቲካል ክንሪኦ ኢና። ከምኡ ጌርና ንዘርእ። ኣብዚ ናይ ፍኒስትራታት እንድሕር ደኣ ኮይኑ ከዓ ግድን ደይብለ ኢልካስ ኣይትሽገር ማለት በቲ ንደኮሬሽን ካልኣይ ከዓ ነቲ ግርማን ባዕልኻ ከዓ ተፍርያ ኣለኻ። ኣብ ከተማ ኮይና ግዜ ደይህልወና ስለ ዝኽእል ማይ ምስታይ ከዓ ዝተፈላለዩ ዓይነት ዲዛይናት እንዳገበርና ሕብሪ እንዳለኸና ክንዘርእ ንኽእል። ንኣብነት እዚ ቆራዕራዓት ጎማ ናይ ሓሙሽተ ኩሉ ግዜ ተጠቂምና ስለ ንድርብዮ ከም ግርማ ቆሪፅና ነዚ መጀመርታ እታ ፕራክቲካል ቆሪፅና ኣብ ክልተ እታ ታሕተወይቲ ፓርት ማይ ንገብረላ፣ እታ ላዕለወይቲ ፓርት ከዓኒ ሓመድ ንመላ። ሕጂ እዛ ጨርቂ ጌርናላ ዘለና ባዕላ ከም ፔርሙስ ናይ ፈትሊ ጌራ ንክትስሕቦ ማለት እዩ። እዚ መጀመርታ ነታ መኽደን ነንኩላ እሞ ኣንኪልና እታ ጨርቂ ኮተን ነእትወላ። ሽዑ እቲ ሓመድ ብላዕሊ ንመልኦ፣ እታ ታሕተወይቲ ከዓ ማይ ንመላ። ሽዑ ኮፍ ምስ ኣበልናያ እቲ ዝተፈላለየ ሰላጣ ድዩ ማይ ባዕላ ከም ትስሕቦ ባዕላ ይሰቲ ማለት እዩ። ሕጂ እዚ ንምንታይ ይጠቕመና? ኣብ መንደቕ እንድሕር ኮፍ ኣቢልናዮ እቲ መንደቕ ማይ ብላዕሊ ምስ ኣስተናዮ ክባላሾ ስለ ዝኽእል፣ እዚ ግን ዝኾነ ኣየባላሸወላን ማለት እዩ፣ ኮፍ ኢሉ ስለ ዘሎ። ካልእ እቲ ናይ ካልኣይ ክፋል እቲ ናይ ሓመድ ኣልቦ ሕርሻ ንብሎ ማለት እዩ። ኣብ ውሽጢ ሓፂር ግዜ ንመግቢ ሰብን ንመግቢ እንስሳን ከመይ ጌርካ ብዘይ ሓመድ ብማይ ጥራይ ተብቁል ንርኢ ማለት እዩ። እዚ እቲ ንመግቢ እንስሳ ኢልና ደደለናዮ ናይ ሃይድሮፖኒክ ፎደር ዝበሃል፣ መግቢ እንስሳ ሽግር ስለ ዘሎ ኣብቲ ናይ ድራይ ሲዝን ንብሎ ከመይ ገይሩ ሓደ ሓረስታይ ኣብ ውሽጢ ሓፂር ግዜ ኣብ ውሽጢ 12 ክሳብ 14 መዓልቲ ከፍሪ ከም ድኽእል ደርእየና ፖስተራት እዩ። ብዝያዳ ብስፍሕ ዝበለት መግለፂኡን እንታይ ዝበሃል ብላይፍ ስለ ዘሎ ግን ኣብቲ ክንሪኦ ማለት እዩ። መጀመርታ ሙሉእ ሽመይ ኢንጂነር ቤተልሔም ማንጎሶም ይበሃል። ነዚ ሎሚ ኣብ ፌስቲቫል 2023 ቀሪብናዮ ዘለና ብዛዕባ ሃይድሮፖኒክስ፣ ሓመድ ኣልቦ ሕርሻን ኡርባን ኣግሪካልቸር ናይ ከተማን ሕርሻ ኢና ቀሪብናዮ ዘለና። እዚ ናይ ከተማ ሕርሻ መጀመርታ ከመይ እዩ እንተኾይኑ፣ እቲ ንሕና ዘይንጥቀመሉ ኣብ ገዛና ኩሉ ንጉሕፎ ማትሪያልስ ወይ ከዓ ንብረት ተጠቂምና ኢና ኣዳሊናዮ ዘለና። ናይ ሓሙሽተ ዘይቲ ንጥቀመሉ፣ ቆራዕራዕ ናይ ማይ፣ መሸማዓት፣ ዝተቐደደ ጀሪካናትን መሰበን ዘይንጥቀመሉን ጌርና ኢና ኣዳሊናዮ ዘለና ማለት እዩ። ንሱ ከምኡ ጌርና ዝተፈላለየ ኣሕምልቲ ከም ነፍርን ካብ ክሸና ናብ ክሸና ዝኸውን ንመዓልታዊ ምሳሕና ኣብ ገዛና ብጽፉፍ ከነዳልዎ ከም ንኽእል ኢና ቀሪብናዮ ዘለና። እቲ ብዛዕባ ናይ ሓመድ ኣልቦ ሕርሻ ኢልናዮ ዘለና ከዓኒ መግቢ እንስሳ ኮይኑ ዘገልግለና ንደርሁት ክኸውን ይኽእል፣ ንማንቲለ ክኸውን ይኽእል፣ ንሓሰማ ክኸውን ይኽእል፣ ንኸብቲ፣ ንጠለበጊዕ ዝተፈላለየ ክምገብኦ ይኽእል እየን። እዚ መግቢ እዚ ከዓኒ ኣብ ኤርትራ ሕፅረት መግቢ ናይ እንስሳ ኣብ ምውሓስ ኢና ንፅዕር ዘለና። ኣብ ሓፂር እዋን ቦቂሉ ከም ተወሳኺ መግቢ ኮይኑ እዩ ዘገልግለና ማለት እዩ። ከከም ስቴቡ ከዓኒ እቲ ሰብ፣ እተን ጥሪት ክምገብኦ ይኽእል እየን። እስካብ ሕጂ በፂሕናዮ ዘለና እዚ ኩሉ ተዓዛቢ ኣብዚ ፌስቲቫል መይ ዘሎ ብጣዕሚ ፅቡቅ ተቐባልነት ረኺብናሉ ኣለና። ኣብ ገዝኡ ገይሩ ከም ተተግብሮን ከም ዝደግሞን ከዓኒ ቃላት መብፃዕዊ ከዓ ኣትዩና ኣሎ ማለት እዩ። ስመይ ኣዳም ረዘነ ይበሃል። ኣብ ናይ ባህርያዊ ድኹዒ ንነጥፍ ኣለና። ኣብዚ ሕጂ እዋን ኣቕሪብናዮ ዘለና ከዓ ኣብ ሚኒስትሪ ሕርሻ ዝነጥፈሉ ዘሎ ብፍላይ ኣብ ምምዕባል ባህርያዊ ድኹዕን ጸረ ባልዕን ዘተኮረ ኮይኑ በዚ ንሪኦም ዘለና ብደረቕ ዝተዳለዉ ዓይነት ባህርያዊ ድኹዒ ኮይኖም ካብ ናይ ጓሓፍ፣ ካብ ናይ ኒም፣ ካብ ዝተፈላለዩ ዝተዳለወ ማለት እዩ። በዚ ንሪኦም ዘለና ከዓ ብፈሰስቲ ዝተዳለዉ ኮይኖም ከም መወሰኽታ ነቲ ብደረቕ ተብሎ ዘለኻ ከም መወሰኽታ ከዓ በዚ ብፈሳሲ ድኹዒ ዝተዳለወ፣ ባዕሉ ሓረስታይ ከዳልዎ ዝኽእል ከም ተወሳኺ እውን ካብ እንዳ ባሕሪ ተዳልዩ ዝመጽእ ኣሎ። ከም ሳልሳይ ከዓ ከም ጸረ ባልዕ፣ ክዳልዎ ዝኽእል ሓረስታይ ኣብ ኢዱ ዘሎ ዓይነት ትሕዝቶ ንህዝቢ ንምልላይ ማለት እዩ። እዚ ዝያዳ ሚኒስትሪ ሕርሻ ዝነጥፈሉ ዘሎ ብብዝሒ እውን ኣብ ቴሌቭዥን ብዝተፈላለዩ መንገዲ ይፍኖ ኣሎ። ብዓብዩ ከዓ ብናይ ፍረ ጻዕሪ ይኹን ኣብ ጋዜጣ ኣብ ገለ እውን ይወፅእ ስለ ዘሎ ዝያዳ ግን እቲ ህዝቢ ኣብዚ ዝመፀሉ መረዳእታን ከመይ ጌርካ ከም ትቕረብን ኣብ ምንታይ ከይዱ ኸ ክረኽቦ ይኽእል ኢንዲቴይል ናብቲ ክኢላ ሕርሻ ከይዱ ኣብ ዝኾነ ዞባታት ክገብሮ ከም ዝኽእል ኢና ንሕብሮ ዘለና ኣብዚ። ማሕበር እዚ ኤዋ ወይ ከዓ ማሕደኤ ተባሂሉ ይፅዋዕ፣ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ። እዚ ማሕበር እዚ ካብ 2003 እንዲ ተመስሪቱ እንዳዓበየ ዝኸይድ ዘሎ ማሕበር እዩ። ኣብዚ ግዜ እዚ ብዙሓት መንእሰያት ሰዓብቲ ረኺብና ኣለና። ብዙሓት ዓበይቲ ሓረስቶት ናይ በዓል ፎርቶ ሳዋ ብዙሓት ሓረስቶት ረኺብና ኣለና። እዘን ሓረስቶት እዚአን ዝያዳ ኣብ ወሰኽ፣ ኣብ ክብሪ ወሰኽ እየን ኣብዚ ጽላት እዚአን ዝሰርሓ ዘለዋ። እንታይ እዩ? ንኣብነት ብዱባ ዝተመስረሐ ባሽኮቲ፣ ሕብስቲ፣ ምቁር ሕብስቲ ኣዳልየን ኣለዋ። ጽሟቕ ናይ ዱባ ኣዳልየን ኣለዋ። ጣፍ እውን ንርእሱ ተጣሒኑ ተዳልዩ ኣሎ። ናይ በርበረ፣ ናይ ሽሮ፣ ኣብ ጸባን ውፅኢት ጸባን ከዓ እዚ ናይ ፋርማጆ፣ ናይ ርግኦ፣ ናይ ጠስሚ ኩሉ እኹል ምድላዋት ኢና ጌርና ዘለና። ንፌስቲቫል ከዓ እኹል ፍርያትና ኣዳሊና ንርከብ ማለት እዩ። ኣስመረት ዳምር ይበሃል። ኣብዚ ምምስራሕ መግቢ እየ ዝነጥፍ። ዝያዳ ከዓ ምቁር ድንሽ ኣተኪርና ንሰርሕ ማለት እዩ። ምቁር ድንሽ ክልተ ዓይነት ንጥቀም፣ ዝያዳ ግን ነዚ ቀይሕ ኢና ጸቒጥና ንሰርሓሉ። በዚ ቀይሕ ዝተጠቒምና ከዓኒ ብስኩትስ ንሰርሕ። ከምዚ ዓይነት ብስኩት ንሰርሕ። ብስርናይ ኢና ሰሪሕናዮ ዘለና። 50% ከዓ ምቁር ድንሽ እቲና ተጠቒምና ሰሪሕናዮ ኣለና። ካልእ ከዓ ሰሪላክ ብምቁር ድንሽን ካብ ጥረታት ኣካል እናገበርና ሰሪሕናዮ ኣለና። ንጀመርቲ ህፃውንቲ መግቢ ከዓ ንጥቀመሉ ማለት እዩ። ካልእ ኣብዚ ባኒ ኣለና። እዚ ባኒ እዚ ከዓኒ እዚኣ ሕጂ ፊኖ ጥራይ እያ። ኣብ ክንዲ ፊኖ ጥራይ ዝጥቀሙ ህፃውንትና ከዓኒ 30% ምቁር ድንሽ እቲና ምስ ስርናይ ሓዊስና ባኒ ሂብናዮም ኣለና ማለት እዩ። ስለዚ ነዛ ባኒ እዚኣ ተኮይኑ ምርጭኡ እቲ ህፃንና 30% ምቁር ድንሽ ረኺቡ ኣሎ ማለት እዩ። ብቕልል ዝበለ ባኒ ኣብ ነፍሲ ወከፍ ገዛ ክኣቱ ስለ ዝኽእል፣ ዘሴም ከዓ ኣብ ቅጫ፣ ኣብ ዝኾነ ነገር ክነእትዎ ንኽእል ኢና ኣብ ገዛና ብምሰርሖ ማለት እዩ። ካልእ ከዓ DMK ኢና ሰሪሕና ዘለና። እዚ DMK እዚ ብፓውደር እዩ፣ ሓርጭ እዩ። ኣብ ገዛኻ ኮይንካ ክትጥቀመሉ ትኽእል። ከም ገዓት፣ ስብቆ፣ ድላይካ ዋላ ቅጫ እውን ክትገብሮ ትኽእል። ድላይካ ዓይነት ኣሰራርሓ ተጠቒምካ ንኽትጥቀመሉ ይሕግዘካ ማለት እዩ። እቲ DMK ና ከምዚ ዓይነት ጌርና ኢና ኣዳሊናዮ ዘለና። እቲ ምቁር ድንሽ ኢልናዮ ዘለና ከምዚ እዩ ዝኸውን፣ ኩላትና ንኽነዳሉ ንደሊ ብገዛና ማለት እዩ። እቲ ምቁር ድንሽ ምስ ሓኸኽናዮ ምስ ነቐጸ ልክዕ ከምዚ ዓይነት ሕብሪ ህበና እሞ ኩሎም ጥረታት ኣካል ናይ ቅብኣ ዘራእቲ ኩሎም ሚክስ ጌርና ከዓኒ DMK ንሰርሖም። DMK ካብ ሓርጭ ወፃኢ ከዓ ብብስኩት መልክዕ ኣዳሊናዮ ኣለና። እዚ ሓርጭ ተኮይኑ ልክዕ ኣብ ገዛ ጥራሕ እዩ ክስራሕ ዝኽእል። እዚ ብብስኩት ተኮይኑ ግን ኣብ ዝኾነ ነገር ሒዝካዮ ክትወፅእ ትኽእል። ማይ ውዒ ጥራይ ጌርካ ክትበልዖ ትኽእል ውዱእ ነገር ማለት እዩ። ሽመይ መሓመድ ዓሊ ሙሳ ዳፍ እበሃል። ካብ ንኡስ ዞባ ሽዒብ እየ። ኣብዚ ብሚኒስትሪ ሕርሻ ማእከላይ ቤት ጽሕፈት ተዳልዩ ዘሎ ናይ ሰለስተ ብሄራት ካብ ብሄራት ኤርትራ ዝውክል ብሄረ ትግርኛ፣ ብሄረ ትግሬ፣ ብሄረ ብዳውየት፣ ያታዊ መሳርሒታት ሕርሻን ያታዊ ነገራት፣ ቀደም ዝጥቀሙሉ ዝነበሩ እዘን ዝተጠቕሳ ብሄራት፣ ከመይ ይመስል ከም ዝነበረ፣ ነዚ ሕጂ ሓድሽ ወለዶ ንኽፈልጦ ተባሂሉ ዝዓለመ ኤግዚቢሽን እዩ እዚ ወይ መርኣዪ። ከምዚ ትርእይዎ ዘለኹም ያታዊ ናይ ማሕረስ ነገራት ናይ ብሄረ ትግሬ ኣብዚ ቅድሜኹም ተዋዲዱ ዘሎ እዩ። ካብ ጀሃድ ጀሚርካ ጀለብ፣ መሓር ቀደም ዝጥቀሙላ ዝነበሩ፣ ሕጂ ተተኪኣ ዘላ፣ ቀደም ናይ ዕንጨይቲ ኮይና፣ ሕጂ ግን ናብ ክስታይ ስለ ዝመጸ፣ ብናይ ሓጺን መሓር ተተኪኣ ኣላ። ጀሃድ ከኣ ክሳብ ሕጂ ካብ ቀደም ዝጸንሐ ክሳብ ሕጂ ኣብ ስራሕ ዘሎ ናይ ሕርሻ፣ ኣብ መታሕት ዝጥቀሙሉ ከባቢ ሽዔብ፣ እምቤረሚ፣ ወቒሮ፣ ዋዲ ላብካ ብሄረ ትግረ ዝጥቀሙሉ ኣገዳሲ ያታዊ መሳርሕን ክሳብ ሕጂ ኣብ ስራሕ ዘሎን እዩ። ክቡራት ተዓዘብትና፣ ናይ 2023 ፈስቲቫል ኤርትራ መደብ ፍረ ጻዕሪ ዝቐረበ ከምዚ ዝተኸታተልኩሞ እዩ ነይሩ። ብኻልእ መደብ ክሳብ ንራኸብ ሰላም ቅነ። ኣደ ኤሪትራ ናደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ፣ ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ፣ ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ሓንቲ ዘግሃድኪ ናይ ህዝበይ ክብሪ፣ ዳዕሮ ዋዕላና ንጽቡቕ ምኽሪ፣ ወሽመጥ ናጽነት ናብ ዘበን ገድሊ፣ ቦሎኛ ኣሎና ከም ናይ ትማሊ።